بسم الله والحمد لله والصلاة والسلام على رسول الله صلى الله عليه وسلم። ክቡራት ሰማዕቲ፣ እዚ ሕጂ ሒዝናዮ ዘለና መቐጸልታ ናይቲ ኣብ ዝሓለፈ ግዜ ዝጀመርናዮ ሲፋቱል ሑሩፍ፣ ናይ ፊደላት መግለጺ ባህርያታት ካልኣይ ክፋል እዩ። ናይ ሲፋት ክፍልታት ተቕሲሙ ሲፋቱ ዝብል ክንምልከት ኢና። ንሲፋት ወይ ናይ ፊደላት መግለጺ ባህርያታት ኣብ ክልተ ክፍሊ መቒልና ንርእዮ። እቲ ቀዳማይ ኣሲፋቱ ላዚማ ማለት ቀዋሚ ዘይለቅቕ ጠባይ ዘለዎ። እዚ ድማ وهي الصفات التي تلازم الحرف ولا تنفك عنه بأي حال من الأحوال። እዚ ቀዋሚ ጠባይ ናይ ፊደል ድማ ኩሉ ግዜ ምስቲ ፊደል ቀዋሚ ኮይኑ ዝነብር፣ ጭራስ ብዝኾነ ኩነታት ካብኡ ዘይፍለይ፣ ዘይለቅቕ ዝኾነ ዓይነት ጠባይ ባህሪኡ ማለት እዩ። ንምሳሌ፣ ንሓደ ሰብ እዚ ቀይሕ ወይ እዚ ጸሊም ኢልና ክንገልጾ ከለና፣ እቲ ናይ ቆርበት ሕብሩ ሓደ ግዜ ዝኸውን፣ ሓደ ግዜ ድማ ዝቕየር ዘይኮነ፣ በል ደኣ ቀዋሚ መግለጺ መልክዑ እዩ። እዚ ዓይነት መግለጺ ድማ ኣሲፋቱ ላዚማ ማለት ቀዋሚት መግለጺ ተባሂላ ትፍለጥ ማለት እዩ። እቲ ካልኣይ ናይ ሲፋት ክፍሊ ኣሲፋቱ ልዓሪዳ ይበሃል። ግዝያዊ ዘጋጥም መግለጺታት ማለት እዩ። እዚ ጠባይ እቲ ፊደል ክድመጽ ከሎ ነቲ ፊደል ብዝያዳ ዘመልክዖን ዘጸብቖን ዝኾነ ዓይነት መግለጺ ባህሪኡ እዩ ማለት እዩ። እዚ ጠባይ ንሓደ ፊደል ኣብ ገለ ኩነታት ዝመጽእ ዘጋጥም፣ ኣብ ካልእ ግዜ ድማ ኸኣ ካብኡ ዝለቅቕ ዝፍለ ዓይነት መግለጺ ባህሪ እዩ። ንምሳሌ፣ ሓደ ፊደል ተመጢጡ ክድመጽ ከሎ፣ ወይ ተደሪቡ ብሸዳ ብኢድቓም ክቕራእ ከሎ፣ ወይ ሓፊሱ ወይ ረቒቑ ክቕራእ ከሎ ዝኣመሳሰለ ዓይነት ጠባዩ ባህሪ እዩ ማለት እዩ። والصفات اللازمة تنقسم إلى قسمين، صفات لها ضد وصفات لا ضد لها። እታ ቀዋሚት መግለጺት እውን ንገዛእ ርእሳ ኣብ ክልተ ክፍልታት ትምቀል ማለት እዩ። ሲፋታት ተጻራሪ፣ ተቓራኒ መግለጺታት ዘለዋን፣ ከምኡ እውን ሲፋታት መግለጺታት ተጻራሪ ወይ ድማ ተቓራኒ ዘይብላ ማለት እዩ። እምበኣር እታ መጀመርያ الصفات المتضادة هي خمس صفات تقابلها خمس أخرى። እተን ተጻራሪ፣ ተቓራኒ ዘለወን መግለጺታት ሓሙሽተ ኮይነን፣ ካልኦት ሓሙሽተ ተጻራሪ መግለጺ ጠባያት ዘለወን እየን ማለት እዩ። ንሳተን ድማ እታ ቀዳመይቲ الجهر وضده الهمس ማለት ዓውታ፣ ናቱ ተጻራሪ ድማ ሕሹኽታ ድምጺ ወይ ድማ ሕሹኽታ እዩ ማለት እዩ። ثانيا ካልኣይ الشدة وضدها الرخاوة وبينهما التوسط። እታ ካልኣይቲ ድማ ትረት፣ ሓይሊ፣ ብርታዐ፣ ናቱ ተጻራሪ ድማ ልሕሉሕን ፈኲስን፣ ኣብ መንጎኦም ድማ ኸኣ ለባጥ ወይ ድማ ማእከላይ ይበሃል ማለት እዩ። ሳልሳይ الاستعلاء وضده الاستفال፣ ክብ ኢሉ ዝልዕል፣ ኣንጻር ናቱ ድማ ኸኣ ዝወርድ፣ ዝትሕት ማለት እዩ። الإطباق وضده الانفتاح፣ ምጥባቕ፣ ምልጋብ፣ ኣንጻሩ ድማ ምኽፋት ወይ ድማ ምፍልላይ ማለት እዩ። ሓሙሻይ الإصمات وضده الإذلاق፣ ምኽልካል፣ ምግዳፍ፣ ኣንጻሩ ናቱ ድማ ኸኣ ክእለት ወይ ድማ ምልከተ ቋንቋ ምህላው እዩ ማለት እዩ። ስለዚ እዚአን ሓሙሽተ ምስ ናተን ተጻራሪ ሓሙሽተ ድማ ብሓደ ርኢናየን ማለት እዩ። ክቡራት ሰማዕቲ፣ እምበኣር ምእንቲ ነዘን ተጻራሪ ዘለወን ሓሙሽተ መግለጺታት ብቐሊሉ በሪሀን ክርድኣኹም፣ ነዛ ትስዕብ ኣመዳድባ መስፈሪት ሜላ ልቢ ኢልኩም ክትሰምዕዋ ብትሕትና እውከሰኩም። ሓደ ፊደል ክድመጽ ከሎ ከነስተባህለሎም ዘለና ኣድለይቲ ነጥብታት። ቀዳማይ፣ ኩነታት ናይ ኣውታር ድምጺ ክንምልከት ይግብኣና። ንሓንቲ ፊደል ከነድምጻ ከለና፣ እዘን ኣውታር ድምጺ ተፈላልየን ተኸፊተን ብዙሕ ኣየር ትንፋስ የሕልፋ ዶ ኣየሕልፋን ክንርኢ ኣለና። ወይሲ ጭራስ ተጋጢመን ተዓጽየን ኣየር ትንፋስ ይዓግታ ዝብል ሕቶ ክንምልስ ይግብኣና። ናይዚ መልሲ ምፍላጡ ድማ ኣብቲ ናይ ፊደል ሲፋት መግለጺ ምምዳብ ኣዝዩ ዓቢ ተራ ሚና ይጻወት። ስለዚ እታ ቀዳመይቲ፣ እተን ኣውታር ተዓጽየን ትንፋስ የሕልፍኦ ዶ ወይሲ ነቲ ትንፋስ ይዓግትኦ ዝብል፣ እዚኣ ሓንቲ ከነስተባህለልና ዘለና ጉዳይ እያ ማለት እዩ። ንምሳሌ ንበል፣ ኣሽ፣ ኣሽ ኢልና ከነድምጽ ከለና፣ እተን ክልተ ኣውታር ናይ ድምጺ ተኸፊተን፣ ብዙሕ ኣየር ትንፋስ ድማ ኸኣ ንኽሓልፍ የፍቅዳ ማለት እዩ። ስለዚ ከምዚ ትሪእዎ ዘለኹም እታ ኣውታር ከመይ ኢላ ተኸፊታ ኣላ፣ እዚኣ ስእላዊ መግለጺ ማለት እዩ። እቲ ኣየር ድማ ብኸምዚ ኣሮው ትሪእዎ ዘለኹም ይወጽእ ኣሎ ማለት እዩ። ስለዚ እተን ኣውታር ተኸፊተን ነቲ ትንፋስ ድማ ከም ዝወጽእ ይገብርኦ ኣለዋ ማለት እዩ። ብኣንጻሩ ኸ ኣል፣ ኣል፣ ኣል ኢልና ከነድምጽ ከለና፣ እተን ክልተ ኣውታር ናይ ድምጺ ተጋጢመን ተዓጽየን፣ ብዙሕ ኣየር ትንፋስ ድማ ንኽሓልፍ ይዓግትኦ፣ ይኽልክልኦ ኣለዋ ማለት እዩ። ስለዚ እታ ቀዳመይቲ ከም ዝበልናዮ፣ እቲኤን ክልተ ኣውታር ተዓጽየን ንትንፋስ ይኽልክልኦ ዶ ወይሲ ነቲ ተኸፊተን ነቲ ትንፋስ የሕልፍኦ ትብል ክትከውን ከላ፣ እታ ካልኣይቲ መስፈሪት ድማ ኸኣ እቲ ፊደል ዝወጻሉ ቦታ፣ መኻርጀ ልሑሩፍ፣ ሙሉእ ብሙሉእ ተጋጢሙ ተዓጽዩ ዝወጽእ ድምጺ ይኽልክል ዶ ኣይክልክልን ዝብል ክንምልከት ይግብኣና። ንምሳሌ፣ ኣጀ፣ ኣጀ ክንብል ከለና ነቲ ድምጺ ክዓጽዎ ንምልከት ዶ ወይሲ ሙሉእ ሙሉእ ተኸፊቱ ነቲ ድምጺ የሕልፎ ንዝብል ሕቶ ድሕር ኣስተባሂልኩም ኮንኩም፣ ኣጀ፣ ኣጅ ክንብል ከለና እቲ ዝወጽእ ዝነበረ ድምጺ እንታይ ይኸውን ኣሎ? ይዕገት ኣሎ ማለት እዩ። ስለዚ ኣብዚ ክነስተባህለሉ ዘለና እንታይ እዩ? እቲ ፊደል ክድመጽ ከሎ እቲ ናይ መውጽኢ ናይ ፊደላት ተዓጊቱ ነቲ ድምጺ ይኽልክሎ ዶ ወይሲ የሕልፎ? ወይሲ ኣብ መንጎኦም፣ ያዓኒ ንገሊኡ ይዓግቶ ወይ ድማ ኸዓ ንገሊኡ የሕልፎ ዝብል ክንምልከት ይግብኣና ማለት እዩ። ስለዚ እታ ቀዳመይቲ፣ الحروف العربية من حيث جريان وانحباس النفس። እምበኣር እታ ቀዳመይቲ ናይ ዓረብኛ ፊደላት ክድመጻ ከለዋ ዘስዕብኦ ናይ ትንፋስ ምሕላፍን ወይ ምዕጋትን ኣብ ግምት ኣእቲና ምስ እንምልከተን፣ እዚ ኩነታት ክልተ ዓይነት ናይ ፊደላት መግለጺ ይህበና። ስለዚ እተን ክልተ ኣውታር ክዕጸዋ ከለዋ እሞ ትንፋስ ክኽልክላ ከለዋ ወይ ተኸፊተን ትንፋስ ከሕልፋ ከለዋ፣ እዚ ኣብ ግምት ብምእታው ነተን ፊደላት ኣብ ክልተ ክንምድበን ንኽእል። ንሳተን ድማ ኣልሃምሱ፣ ናቱ ተጻራሪ ድማ ኸዓ ኣልጃህሩ ዝበሃል ንረክብ ማለት እዩ። እታ ቀዳመይቲ እምበኣር ኣልሃምሱ፣ ሃምሱ ማለት ሕሹኽታ ክኸውን ከሎ፣ لغة هو الخفاء وهمسا أي صوتا خفيا። ሃምስ ብስነ ቋንቋዊ ትርጉሙ ምሕባእ ወይ ድማ ክስማዕ ዘይከኣል ትሑት ድምፂ ወይ ድማ ሕሹኽታ ማለት እዩ። قال الله تعالى في القرآن الكريم عن يوم القيامة: وخشعت الأصوات للرحمن فلا تسمع إلا همسا። ኣብ ሱረቱ ጣሃ ማለት፣ أي هو صوت مشي الأقدام إلى المحشر። ኣእጋር ንማሕሸር ክጓዓዛ ከለዋ ዘስምዕኦ ትሑት ሕሹኽታዊ ድምፂ ማለት እዩ። ስለዚ ሃምስ ማለት ሕሹኽታ፣ ትሑት ድምፂ ማለት እዩ። الخفاء في السمع نتيجة انفتاح الوترين الصوتيين وعدم اهتزازهما وجريان كثير لهواء النفس። ኣልሃምሱ ማለት እቲ ፊደል ክድመፅ ከሎ እቲ ድምፂ ትሒቱ ምሕብኡ እዩ ማለት እዩ። እዚ ዝኾነሉ ድማ ንምንታይ እዩ ኢልና ምስ እንመራመር፣ ምኽንያቱ እተን ክልተ ኣውታር ድምፂ ተፈላልየን ምኽፋተንን ወይ ድማ ዘይምንቅጥቃጠን ዘይምንግብጋበን እሞ ብዙሕ ትንፋስ ኣየር ድማ ብብዝሒ ምሕላፈንን እዩ ማለት። ስለዚ ተመልከትዋ ሕጂ፣ እተን ክልተ ኣውታር ተኸፊተን ነቲ ትንፋስ ድማ ከም ድልየቱ ከም ዝወፅእ ይገብርኦ ማለት እዩ። በዚ ምኽንያት ድማ እቲ ዝወፅእ ድምፂ፣ እቲ ዝወፅእ ያዕኒ ፊደል ድማ እንታይ ይኸውን? ያዕኒ ትሑት ይኸውን። ምኽንያቱ ብዙሕ ኣየር የውፅኣ ስለ ዘለዋ ማለት እዩ። ናይ ሃምሲ ፊደላት 10 እዮም ማለት እዩ። ንሳቶም ድማ ወይ فحثه شخص سكت ክንብል ከለና ወይ ድማ سكت فحثه شخص ኣብ ዝብል ቃል ተኣኪቦም ንረኽቦም ማለት እዮም። እዞም 10 ፊደላት ሓረካ ሒዞም ወይ ሱክና ኮይኖም ክርከቡ ከለዉ ናይ ሃምሲ ጠባይ ዘርእዩ ክኾኑ ከለዉ፣ ግን እታ ናይ ሃምሲ ጠባይ ተነጺራ እትስምዓሉ ኣብ ሱክና ወይ ድማ ከምኡ እውን ብዝያዳ ኣብ ሸዳ ኣብ ዝኾነሉ እቲ ፊደል ማለት እዩ። ስለዚ ዋላ ኣብ ፈትሓ ኣብ ዶማ እቲ ዓይነት ጠባይ ዘሎ ኮይኑ፣ ግን ብዝያዳ ተነጺራ ትስምዓሉ ሱክና ክኸውን ከሎ፣ ዋ ሸዳ ክትከውን ከሎ ድማ ዝያዳ ትኸውን። ንምሳሌ እንድሕር ርኢና ኣሽ ኣሽ ክንብል ከለና እቲ ትንፋስ ከመይ ይኸውን ኣሎ ማለት እዩ? ብዙሕ ኣየር ትንፋስ ከም ዝወፅእ ይገብር ኣሎ ማለት እዩ። እስኪ ምእንቲ ነዚ ናይ ሃምስ መግለጺ ብዝያዳ ክንርድኦ፣ እስኪ ጎንቦ ኢድና ኣብ ቅድሚ ኣፍና ጌርና ነዘን ፊደላት ናይ ሃምስ እንዳድመጽና ነቲ ብኣፍና ዝወፅእ መጠን ትንፋስ ኣየር ንመራመር። ኣፍ ኣፍ ኣሕ ኣሽ ኢህ። እንታይ ተገንዚብኩም? ልክዕ ነዘን ፊደላት ክነድምፀን ከለና ካብ ኣፍና ዝወፅእ ብዙሕ ትንፋስ ይስምዓና። እዚ ግን ካብ ምንታይ ዝምንጭዎ ኢልና ምስ እንመራመር፣ ምኽንያቱ እተን ናይ ሃምስ ዝኾና ፊደላት ከነድምፀን ከለና እተን ክልተ ኣውታር ድምፂ ተፈላለየን ምኽፋተንን ዘይምንቅጥቃጠንን ዘይምንግብጋበንን ብዙሕ ትንፋስ ኣየር ድማ ብብዝሒ ምሕላፈንን እዩ ማለት እዩ። ስለዚ እስኪ ነዘን 10 ፊደላት ሱክና ጌርና ነቲ ንኸነድምፀን ከለና ምስአን ዝወፅእ መጠን ትንፋስ ንመራመረለን ማለት እዩ። ብኣንጻሩ ናይ ሃምስ ድማ ከዓ ጃህር እዩ ማለት እዩ። ናይ ሃምስ ተቃራኒ ድማ ጃህር ይበሃል። ኣልጃህሩ ዓውታ። ኣልጃህሩ ማለት ድማ ዓውታ ወይ ድማ ግልፂ ምዃን ማለት እዩ። وهو الإعلان أي رفع الصوت كما قال الله تعالى: ولا تجهر بصلاتك ولا تخافت بها وابتغ بين ذلك سبيلا። ከም ዝበሎ ረቡና ስብሓን ወተዓላ ማለት ክትሰግድ ከለኻ ነቲ ቁርኣን ድምፅኻ ዓው ኣቢልካ ኣይትቕራእ፣ ከምኡ እውን ካብ መጠን ንላዕሊ ኣይተትሕት፣ በል ደኣ ኣብ መንጎ ክልቲኡ ዘሎ መንገዲ ድለ ሓዝ ይብል ረቡና ስብሓን ወተዓላ። ስለዚ ጃህር ማለት ዓው ኢሉ ዝቃላሕ ድምፂ ማለት እዩ። والجهر هو الوضوح في السمع نتيجة تضام الوترين الصوتيين واهتزازهما وانحباس كثير لهواء النفس። ኣልጃህሩ ማለት እቲ ፊደል ክድመፅ ከሎ ብግልፂ ክስማዕ ምኽኣሉ ማለት እዩ። እዚ ዝኾነሉ ምኽንያት ድማ ንምንታይ ምስ ንብል፣ ምኽንያቱ እቲ ክልተ ኣውታር ድምፂ ተላጊቡ ምንግብጋቡን ምንቅጥቃጡን፣ እዚ ድማ ነቲ ዝበዝሕ ትንፋስ ኣየር ክዓግቶ ምኽኣሉ ማለት እዩ። ናይ ትንፋስ ኣየር ምዕጋቱ እቲ ፊደል ዝያዳ ግልፂ ኮይኑ ንኽስማዕ የኽእሎ ማለት እዩ። ንኽትሰምዖ ግልፂ ዝኾነ ምግጣም ምንቅጥቃጥ ምዕጋት ንትንፋስ ኣየር ስለ ንምልከት ማለት እዩ። ናይ ጃህር ፊደላት ድማ وحروف الجهر هي باقي الحروف الهجائية غير حروف الهمس العشرة። ናይ ጃህር ፊደላት ድማ እተን እተረፋ ካብተን 10 ናይ ሃምስ ፊደላት ዘለዋ ማለት እዩ። ስለዚ እተን 10 ናይ ሃምስ ተረፋ ኩላተን ያዕኒ እንታይ ይኾና ኣለዋ? ናይ ጃህሪ ፊደላት ይኾና ኣለዋ ማለት። ስለዚ 18 ማለት እዩ። እስኪ ምእንቲ እዚ ናይ ጃህሪ መግለጺ ብዝያዳ ክንርድኦ፣ ጎንቦ ኢድና ኣብ ቅድሚ ኣፍና ጌርና ነዘን ፊደላት ናይ ጃህሪ እንዳድመፅና ነቲ ካብ ኣፍና ዝወፅእ መጠን ትንፋስ ኣየር ንመራመረለን። ስለዚ ክብለና እዩ ማለት እዩ። ምኽንያቱ ክንሪኦ ከለና ክልቲኡ ናይ ሃምስ ብዙሕ ኣየር ክወፅእ ከሎ ኣብ ናይ ጃህሪ ግን ብዙሕ ኣየር ኣይወፅእን። ኣየር ይወፅእ ግን ትንፋስ ኣየር ይወፅእ ግን ብዙሕ ትንፋስ ኣየር ከምቲ ናይ ሃምስ ኣይወፅን ማለት እዩ። ኣብዚ ምናልባት ሕቶ ክንሓትት ንኽእል፣ ናይ ሃምስን ጃህርን መግለፂ ምፍላጥና እንታይ እዩ ጥቕሚ ዝህበና ኢልና ክንሓትት ንኽእል ማለት እዩ። ስለዚ እተን 10 ናይ ሃምስ ፊደላት ብትኽክል ከነድምፀን ከለና ናይ ግድን ብኣፍና ዝወፅእ ብዙሕ ኣየር ትንፋስ ከነስተባህል ይግብኣና ማለት እዩ። ንምሳሌ ኣሽ ወይ ኣስ ክንብል ከለና ግን እንተ ደኣ ብዝግባእ ዘይቀሪእናየን ወላ ሓንቲ ኣየር እንድሕር ደኣ ዘይሰማዕና፣ ያዕኒ ትኽክል ንቕርአን ከም ዘየለና ክንርዳእ ይግብኣና። ንምሳሌ ንበል ኣፍዋጃ ድበለት፣ ኣፍ ድበለት፣ ያዕኒ እታ ፋ ክንቀርኣ ከለና ትንፋስ ያዕኒ ክንስምዓና ኣለዎ ማለት እዩ። ወይ ኢህዲና ክንብል ከለና፣ ናይ ግድን ትንፋስ ኣየር፣ ብዙሕ ኣየር ትንፋስ ክወፅእ ይግብኦ ማለት እዩ። ገሊኦም ሰባት ድማ ኣለዉ ንጂም ክቐርኡ ከለዉ ክንዲ ጂም ዝገብሩዋ ብዢ ዓይነት ስለ ዝቐርኡዋ፣ ያዕኒ ብዙሕ ኣየር ትንፋስ የውፅኡላ። مع كونه ጂም ካብቶም ናይ ጃህሪ ማለት ብዙሕ ኣየር ዘየውፅእ እንከሎ ብዙሕ ኣየር እንድሕር ደኣ ኣውፂኦምላ እዚኣ ብጌጋ ይቐርኡዋ ከም ዘለዉ የረድኣና ማለት እዩ። ብኣንጻሩ ናይ ጃህሪ ፊደላት ክንቀርአን ከለና ብዙሕ ናይ ኣየር ትንፋስ ክወፅእ ኣይግብኦን ማለት እዩ። ስለዚ ኣብ መዛዘሚ ናይ ሎሚ ደርስና ንኹሎም ፊደላት ዓረብኛ ሕሩፍ ኣልሃምስ ወይ ድማ ሕሩፍ ናይ ኣልጃህር ኢልና ኣብ ክልተ ክፍሊ ክንምደቦም ክኢልና ኣለና ማለት እዩ። ክድመፁ ከለዉ ድማ ብዙሕ ትንፋስ ዘውፅኡ ፊደላት ናይ ሃምስ ክኾኑ ከለዉ፣ ብዙሕ ትንፋስ ዘየውፅኡ ድማ ፊደላት ናይ ጅሃሪ ኢልና ክንምድቦም ንኽእል ማለት እዩ። ስለዚ ነቶም ኩሎም ፊደላት ናይ ዓረብኛ በብሓደ፣ ያዕኒ ንዓታቶም ሱክና ጌርና እንዳቐራእና ኣብ ክልተ፣ ያዕኒ ክንምድቦም ንኽእል። ንምሳሌ ኣሊፍ እንድሕር ርኢና ኣ፣ ኣ ኢልና፣ ያዕኒ ብዙሕ ትንፋስ ኣይተውፅን። ስለዚ ኣብ ጃህሪ ትኸውን ማለት እዩ። ባእ እውን ኣብ ጃህሪ ተመዲባ ኣላ። ታእ እንድሕር ርኢና ግን ኣት፣ ኣት ክንብል ከለና፣ ያዕኒ ኣብቲ ናይ ሃምስ፣ ኣብቲ ናይ ሕሹኽታ ዝኾኑ ፊደላት ይምደቡ ማለት እዩ። ስለዚ ከምዚ እንዳበልና ካብ ኣሊፍ ጀሚርና ስጋብ ያእ ኣብ ክልተ እንዳመደብናዮም ክንከይድ ንኽእል ማለት እዩ። እምበኣር ኣብቲ መጀመርያ ብዛዕባ ናይ ሲፋት ጥቕሚ ክንዛረብ ከለና፣ ሲፋት ናይ ፊደላት ምፍላጥ ካብ ሓደ ቦታ ዝወፁ ፊደላት ክንመምዮም ክንፈላልዮም የኽእለና ዝብል ርኢና ነርና። ስለዚ ካብዚ ናይ ሎማዓንቲ ዝተምሃርናዮ እንድሕር ደኣ ኣስተባሂልና፣ حروف مهموسة ولها نظائر مجهورة وحروف مجهورة ولها نظائر مهموسة። ሕጂ ንምሳሌ እንድሕር ተመልኪትና ናይ ሕሩፍ ኣልኢዝሃር ሓእን ወዓይንን ካብ ሕሩፍ ኣልኢዝሃር እየን ዝወፃ። ግን ሓእ ኣብ ምንታይ ትምደብ ኣላ? በቲ ብዙሕ ኣየር ትንፋስ ምውፃኣ ኣብ ሃምስ ክትከውን ከላ፣ ወዓይን ድማ ኣብቲ መጅሁራ ትኸውን ኣላ ማለት እዩ። ዃእ ወገይን ክልቲኣተን ከማን ካበይ እየን? ምን ሕሩፍ ኣልሓልቅ ወይ ድማ ናይ ጎረሮ ዝወፃ እየን። ግን ዃእ ምን ሕሩፍ እንታይ ትኸውን ኣላ? ኣልሃምስ ትኸውን ኣላ። ኣብ ወገይን ድማ ምን ሕሩፍ እንታይ ትኸውን ኣላ? ካብተን ናይ ጃህር ትኸውን ኣላ። ሲን ኣብ ሃምስ፣ ወዛይ ድማ ከዓ ኣብ ጃህር ትኸውን ኣላ። ታእ ኣብ ሃምስ ትኸውን ኣላ። ወዳል፣ ታእን ዳልን ካብ ሓደ ቦታ እየን ዝወፃ፣ ግን ዳል ምስቶም ናይ ጃህር ትኸውን ኣላ። ወታእ ወዛል፣ ታእ ወዛል ካብ ጫፍ መልሓስ እቲ ሕሩፍ ኣሊተዊ፣ ግን ታእ ምስ ምንታይ ተመዲባ? ምን ሕሩፍ ኣልሃምስ፣ ወዛል ድማ ከዓ ምን ሕሩፍ ኣልጃህሪ ተመዲበን። ስለዚ እቲ ሲፋት ንገዛእ ርእሱ ንሓደ ፊደል ካብ ሓደ ቦታ ዝወፁ ኣብ ክልተ ክንምድቦም ክኢልና በዚ ናይ ሎማዓንቲ ማለት እዩ። በቲ እተን ወተረይን ዝበልናየን ክልተ ክዕፀዋ ከለዋ ነቲ ትንፋስ ምኽልካለን ጃህር ማለት እዩ። ክኽፈታ ከለዋ ድማ ብዙሕ ትንፋስ ምሕላፈን፣ እዚ ድማ ሃምስ ይኸውን ማለት እዩ። እንሻኣላ ኣብ ቀጻሊ ደርስና ድማ መቐጸልታ ናይ ኣሲፋቱ ልሙተዳዳ ክንርኢ ኢና እንሻኣላ። ኣሽደቱ ናቱ ተጻራሪ ድማ ኣረኻወቱ፣ ኣብ መንጎኦም ድማ ኣልበይንየቱ ወይ ድማ ኣተወስጡ ዝብል ክንርኢ ኢና እንሻኣላ። ስጋብ ሽዑ ደሓን ኩኑ እንሻኣላ። وصلى الله على نبينا محمد وعلى آله وصحبه وسلم. والسلام عليكم ورحمة الله وبركاته.